ከተማ መቀለ ክበጽሑ ዝኸዱ ኤርትራውያንን ዝተፈላልየ ትካላት ልምዓት በጽሖም ኣለዉ ካብ በብውልቆም ብሓባር ኮይኖም ንኽበጽሑ ምድላት ከም ዝተገብረውን ተገሊጹሎም ልጌታ ጽባህ ተወሳኺ ወይዘሮ ርጋት ዕቁባይ ነባሪት ከተማ ስምራይን ኣብ መንጎ ኢትዮጵያን ኤርትራን ዝተፈጠረ ኩነታት ሰላም ስዒቡ ኣብ ከተማ መቀለ ብውልቃን ዝተፈላልየ ቦታታት ዑደት ከም ዝገብራ ገሊጸን ምምሕዳር ከተማ መቀለ ኣብ ዘሰናዶ ኤርትራውያን ናብ ከተማ መቀለ ዝመጹ ዝተፈላልየ ትካላት ልምዓት ክሪኣውን ተዓዲመን ረኺበን ንግዲ ተኾነ ድሮ ተጀሚሩ መቀለ ደለኹ ስመራይ ካትብል ደረጃ 1 ደረጃ 2 ድብላ መካይን ደረጃ 3 ድብላ ዓላቅሊቃ እንደለው ከተማ ስመራ ሕለፍ ድብል የለ ትረፍ ድብል የለ ታሰራይ ተሕተት ናጻ በቃ ማለት ናይ ክንደይ ዓመት ተፈልዩ ዝነበረ ህዝቢ ተረኺቡ ዓይንና ዓይን ተራእዩ ደቆም ወሊዶም ኣለዉ ዝብልዎም ብታሪኽ እምበር ሪኦሞም ዘይፈልጡ ደቆም ሪኦም ዓደቦኦም ሪኦም ኹም ማለት ናይ ብሓቂ ፍሉይ እዩ ንዓና ከም ብሓድሽና ተፈጢርና ነዚ ሙሉእ ክገብረልና ጥራሕና ኣምላኽ ንልምን ክንሕልዎ ኣለና ትፈቅር ማለት እዩ መርናሕና ሕጉሳት ኢና ኣዳጋታት ተረጋጊኡ ኣብ ከተማ መቀለ ኣብ ዝተፈላልየ ትካላት ልምዓት ልዕሊ ትጽቢተን ምዃኑን ገሊጸን ዘለና ፍቅሪ ሕጂ ድተሓወስናዮ ምስቲ ተጸቢና ጸናሕና ናይ ብሓቂ ትጽቢትናስ ካብ ዓቕምና ንላዕሊና ረኺብና ዘለና ምርኣይ ምእማን ስለ ዝኾነ ከዓ ርኢና ህዝቢ ተቐባል ጋሻ ምዃኑ ህርፋን ናይ ሰላም ዘለዎ ምዃኑ ብጣዕሚ ተቐቢልዎ ምጽንሑ ተሓጉሽና ህዝቢ መቐለ ሓቲትና ብወገና ብጣዕሚ ሕጉስ እዩ መቐለ ብጣዕሚ ዝገርመካ ነገር ኣነ ከምዛ ኣይተጸበኽዎን ማለት ንሰምዖ ዲና ግን ዓይነ ምስራእኹ ናይ ብሓቂ ተሓጉሸ ፋብሪካታት ርኢና ኩሉ ቦታ ርኢና ኣቀማምጥኡ ኩሉ ማለት ፍሽኽቱ ሶቡ ፋብሪኩስ ብጣዕሚ ተሓጉሽና ኢና እንዴ أنا خقولص አይከልኒ ማለሲ ከምዛ አይነት እኔ ልገልጸው ከምችለው በላይ ነው እንደዚህ አይነት ይዘት ያለው ኢንዱስትሪ አያለው በያስብ ያለውቅም አይቼ ግን አመኛለሁ ትግራይ ላይ ያየሁትን ደሞ ለሁሉም ወዳጆቼ አጋራቸዋለሁ አነ በጣም ሕጉስቴ እናቱ እኔ በጣም ደስተኛ ነኝ ምክንያቱም ብዙ ለውጦች አይቻለሁ የቤተሰብ ጉዳይ ትቼ ነው እዚህ የመጣሁት በርካታ ኢንዱስትሪዎች በማየቴ ተደስቻለሁ በጣም ጥሩ አድንቀው መጀመርታፍት ነይ መስፍን ኢንጂነሪንግ በጣም ጥሩ ነው አድንቀያለሁ መስፍን ኢንዱስትሪያል ኢንጂነሪንግን ጎብኝተናል አሁን ደግሞ እዚህ ያየን ነው አብዛኛው ነገር እዚህ ውስጥ ነው የሚሰራው ከውጭ የሚመጣው ትንሽ ነው በዚህም በጣም ተደንቀናል ይህ ነገር ለኤርትራም በጎ ተጽዕኖ ይኖራል እውነት ብዙ አዲስ ነገር አይተናል ተደስተናልም ዝዑደት ክሰናዳ ካብ ዝገበሩ መናእሰይ ከተማ መቀለ ለማርያም ሃይሉ ኤርትራን ናብ ከተማ መቀለ ዝመጹ ብሓባር ተወዲቦም እቲ ሓበሬታ ንክረኽቡ ንምግባር ዓሊሙ እቲ መርሃ ግብሪ ክሰናዳ ንምምሕዳር ከተማ መቀለ ሕቶ ምቕራቡ እዩ ተዛሪቡ ብርክት ዝበሉ ኤርትራውያን ብዙ ከተማ ከምዛኣተው ይፍለጥ እዩ ምስ ብዙሓት ሰባት ናይ ምርኻብ ዕድል ነይርና ምስ ብዙሓት ካብ ኤርትራ ዝመጹ ድሓር እንታይ ገብሩ ነይሮም ስኢሉ ብዘይ ስሩዕ በዓልቶም ናብ ሓወልቲ ሰማዕታት ናብ ሃፀይ ዮሃንስ ሙዚየም ናብ ካልኦት ከባቢታትን ክሳብ ናብ ውቕሮ ቆርበት ፋብሪካ ከይዶም በዓሎም ናይ ባዕሎም ተወግሶ ዝረአዩ ነይሮም ድሓር ናዕለልና እዛ ከተማስ ረብዓውን ክንሪኣ ይከኣልና ነፍቲ ዘለና ግዜሞ ንምንታይ እክቦ ቢልኩምስ ዘይተርእዩና ምሕዳር ከምኡ ዘይገብር ገለ ምስ ወልና ቱ ሓሳብ ብጣዕሚ ጽቡቕ ስለ ዝኾነ ፍላይ ሰላም ዘላቕ ንኽኸውን ርክብና ዓርዩ ንኽጠናኽር ጽቡቕ ሓሳብ ስለ ዝኾነ ምሕዳር እውን ተቐቢልዎ ብድሕሪኡ ምንቅስቓሳት ጀሚርና ሓላፊ ቤት ጽሕፈት ርክብ ህዝቢ መንግስትን ከተማ መቀለ ኣይተ ዘመንፈስ ቅዱስ ፍሳም እቲ ዑደት ክሰናዳ ብዝቐረበ ጻውዒት መሰረት ምምሕዳሮም ድማ እቶም ኣጋይሽ ብዛዕባ መቀለ ሓበሬታ ክህልዎም ኢሉ ነቲ መድረኽ ኣሰናድዩ ኢሎም ብተናጸል ኣብ ከተማና ዘርዮም ዑደት ይገብሩ እዮም ኣብ ጠቕላላ ክፍለ ከተማ መቀለ ጥራሕ ትኾን ከም ክልል እውን ኣብ ሙዘራዮም ዝርከቡ ግን ኣብ ከተማና ሰፋሕቲ ናይ ልምዓት ስራሕቲ እንዳነጠፉ ስለ ዝመጹ ከም ንጥፈታት ንሳቶም እንታይ ይመስሉ ኣብ ምንታይ ደረጃ እዮም ዘለዉ ጠቕላላት ናይት ከተማና ምዕባለ ክንታይ ዝመስል ዝብል ሙሉእ ፍልጦ ሃልይዎም ብዛዕባ መቀለ ልክዕ ከም ወዲ መቀለ ዝተማለእ ፍልጦ ንኽህልዎምን ኣብ መንጎ ናይ ክልቲ ህዝብታት ቀጻሊ ክፍጠር ተሓሳብ ተገይሩ ዝኽየሩ ዘሎ ረኽቢ ንኸጠናኽሩ ይኽእል እዩ ተባሂሉ ተኣሚኑሉ ዝተኻየደ ዑደት እዩ ካብዚ ንላዕሊ ክሳተፉ ይኽእሉ ነይሮም ንሕና እውን ብተሽከርከርቲ ይኩን ብኻሊእ ነገር ሙሉእ ምድላዋትና ጌርና ነርና ልዕሊ 150 ዝኸውን ሰብ እዩ ዑደት ገይሩ ዘሎ ለማዓንቲ ስለዚ ውፅኢታዊ ነይሩ ኢልካ ምውሳድ ይከኣል እዩ ያው ንሳቶም እውን ጽቡቕ ለውጥታት ከም ዘሎ ጽቡቕ ምስሊ ፈጢሮሎም እዩ ኢልካ ምውሳድ ይከኣል እዩ ኣብ ከተማ መቀለ ዝርከቡ ትካላት ልምዓት ዑደት ዝገበሩ ካልኦት ዘዘራረብኩም ኤርትራን ናይ ብሓቂ ጽቡቕ ሰላም ስለተረኽበ ከምዚልና ክንፀሓወስ ክኢልና ስለዚ ሓጎስና ወሰን ይብሉን ብጣዕሚ ጽቡቕ ከይዲ ዝዓዲ ፋብሪካታት ርኢናዮ ኩሉ ብናዮ ብጣዕሚ ጽቡቕ ምዕባለ ዝሕጉስ እዩ
ንፈለማ መቀለስ ብትራይ ብወሬ ሰማዕ ነይረ ሕጂ ግን መጽኤር ያለው በጣም ጽቡቅ ዓዲዩ ደስ ብለካ ህዝቢኡ ተሓባበራይቲ ህዝቢ ዳርጋ መቀለ መጺና ሳይተጋይሽና ህዝቢ ጽቡቅ ተቀቢልና ተሓባበሪዩ ከማ ባዕድና ዘለና ኮይኑ ተሰሚዕና መጀመርታ ነቲ ምሕዳር ከተማ መቀለ በጣም መዝግን ዝገበረልና ናይ ዑደት ናይ ፋብሪካታት በጣም ጽቡቅ እዩ زين إنجينا مكان عبيت مكان بمقالة خمسي عينة سرح داريخة خطأ من تعمل تبغ نسرح كم نخل ما زبي إيرترا زبي تبع حبيرو تسريح كال نجارات تقبر كمهاني زرد كازي حبير ناس نسرح لنا مالدي يعني نقنبيتون كين نخلينا بتعمل دزبليو بغتصالي نتتفتير زلو السلام كحلو يقبع زبل حساب اتهم ززراربكم اكلات الزسمر لقدايم زلالهم كتكتل لنا تسفى نقبر نحن حقي زد حلفة غينا زد حلفة يتشكر كل سلزرعنا حجي أبو السلام زمي وصحنا فتعم دسي بتحقوشنا لنا السلام زي خنعقب لنا بخلت هزبتات ماش هاب كوينات زمت راوحاس يلن كويناسي هاب تخايبر سكا عقم سبكات فاكا نعجي زدلينا نحنا من معبال نقدميت مسقام تراي زدلينا سلازي خنحلوان كل لنا خلت هزبتات نتحلالو سالنا مالتي راديو دمص أمريكا ملقيتات بها مقلم